سلام تخطاتنا channel كمل لهم كمي تخونوا نايلومي فليز بلا تعرسي لنفس وكف سبنا ذا فيديو تسمع كتك امتخيليا مچم كابانا 10 عامد بو حدو ابتيك نبرلو زخل ادما كوسق زي دلسب يلن بحفشا نوي ادما كنبر زي دلسب انتلو كومنت يكبر لك ريو كفل دلي عنون ذا فيديو زيا كاب حد عبي يونيفرسيتي هارفارد يونيفرسيتي اب كتشن 10 شومنتن استجبر اب مصنعتي كباب 7 شومنتن شهدك كريستيان 4 شهدك تبعتيون استساتفو ناي 3 عامت ديتا وي حبريتا تاكيبو استجبر مصنعتي سبات نوفي ادما زنبرو كمون لك حر عينت ادما زنبروم جن انبابروم استفلالي كواليتي ناي لايف ناتوم استفلالي زنبره مصنعتي جيروم حمشت قدس نطبطات رخيبهم اللو زين حمشت نطبطات زوتر سبيلهم بوحدو 10 عامت كابتم نورمال هيو زنبر سبات زنوحك نبر يخلي بلونا سلازي بمول عندما كتريون يخم قلل زبالا نطبطاتين مستوعال ترايزي لينين بعبي كبزح مصنعتات دمتي وتسيت يمو انت تكبيرنايو مجمر يعني تفليتنايو كالاي دما انت تكبيرنايو بهيوتنا رؤين عبن لو تخجبرنا خمس خلنا نجركو قطعا نابتنطبي كأتو ما بتقدامي تكسجر تقدامي تنطبي زرخبات مصنعتي maintain a healthy diet متشم نحنا نبلعو تنتقامو العينة همجاجبا كساب كندي عبتعنانا تراهم زلو بتدقاقا بستفل عليه مصنعتاتن بستفل عليه سباز دحبرنا نجريو إذا مصنعت زون فلويا يرخبنا أبزي انتايلنا زي مجاجبانا وي دايت ناتنا ابت درجه هيوتنا ناب نوحتنا ادمينات رايزي كونسي ابلوت نتوي كواليتي نايت لايف تنبر زلخاون ازي اقداس بعتا يتعوت يبلنا انتي جن يلو ولا كواز صبق انتخونه جن اجباب انبابرانا خطري خلخا بتعم بيزي لايف سراح كابت تسرح ثلاثه سراح كابتنا بتخدغوي اتزغبا عينت مغبي بغيزي كترخبو ايتقلنيخا سلازي صبق مغبي صبق داي صبق كان تخونه اتي زلنا مدرك ون بداهي مخانو اتي مصنعتي كيتقصو كحلف هاي كعلم مالتي سلازي اتي زلنا تقطتات ناي سرح كون خل ناي سدرا بيتاوي ناي فاميلي ملاي كون خل حلافنتات كون خل كومون محبراوي صقمات مالتي نابت كتساتف سرح كسرح ناي بيت غرسيان ديو ناي جلدي ناي جلد تساتف كله كتركب كتبل نا اكالاتكا طعي مغبن خطركب صقم كون خل تمصنعت انتايلو poor diet leads to 1 in 5 death سرع مأزاز قدلو أما جاجبا عبيوتنا ويكاب عالمنا كاب زقاطو محمش تموت نحد موت أنك نسيز خويني بلنالو لذي إذا مصنعت زي كاب حدا بريتش جورنال the Lancet أبستبهالي استحات مصنعت زي ما تسي انتهي بلنالو صبوغ أما جاجبا حدا كاب حمشته موت زاس ابنا قريب لنالو it can lead بخمين تيلناها it can lead to problems like high blood pressure لعز بنانا لاي دم تقطي كمون ديابيتس ويكاش كوريا بمسعب زلعالنا موت زبر كتيب لنا دغنا a good diet بنتعرض ما good diet according to the studies contain minimally processed الذي تعوي مجاجباك نبل كلنا دما يبلالو بتمصنعتي انتي مالتيو حدا processed مجبي موحد تاي مالتيو الشوق مجبي كاب زخونه سوبر ماركت جزيها الشوق مجبي كفتها بالكاتبر او مجبي زي موحد يدل مخنياتو بزح كيميكال زات ونت مجبن نوح نخصنه نمغبارو مالت لذي بستخالنا متن الشوق مجبي نوسد زلنا كنوحد خمس زلنا يتحساسبنا دغنا grains and vegetables fruits مازاتات زلو كم بعال احملتي كم بعال فروتاتات نات كم طريتات دامسلو تفطراوي ناي بروتين معكنات زخونو كمون بلنالو ناي بروتين سورسز زخونو كم بعال فيش كمون بينس استبهلو مازاتات مغبي كنزوتر يتحساسبنا سلازي انتي نبلع تعينت مغبينا نهلخ استوعي لنا تشيك نقبرو اذا موداتا تقيس هذا اللغه كفال اب جوجل انت تصحيفكم مامو بيكتشرز و ايمجز ديلنايو انت عينت مغب مخانو يحبرنا خمس خل دما كتحساسبكم يدلي قداميتي كاب حد حدن زبل صانت بتاتين تخاليت نطبي keep a healthy weight ميزاننا اقداس باتا مخانو دما زمصنعتي رخيبو مالتي ابزيا اقداس حبريتا كحبركمين weight control reduces the risk of diabetic mellitus, cardiovascular risk factors,
and breast cancer ይብለና ተመጽናዕቲ ሚዛንና ወይ ክብደት ናይ ኣካላትና ብመጠን ምሕላው ወይ ካ ስሩዕ ሚዛን ምሕላው ካብ ብዙሕ ዓይነት ጠንቂ ናይ ሕማማትን ናይ ሞትን ዝኾኑ ከትሕነና ይኽእል ንኣብነት ካርዲዮቫስኩላር ዝበሃል ናይ ውሽጣዊ ምስ በዓል ልቢ ስርዓት ምንቅስቃስ ናይ ደማትና ዝተሓሓዝ ማለት እዩ ፋክተርስ ወይ ከምኡውን ናይ ሽኮርያ ከምኡ ድማ ናይ ካንሰር ብፍልይ ዝበለ ድማ ናይ ጡብ ካንሰር ማለት እዩ ካብዚኦም ሪስክ እዚኣቶም እውን የትሕነናን የጉድለልናን ይብለና ትመጽናዕቲ ማለት እዩ ስለዚ ሚዛንና ኣብ ምንታይ ደረጃ ክህሉ ከም ዝኾነ ብኸመይ ንሪኦ ኣብዚኣ ትኽፅል ክንሪኣ ኢና A healthy weight varies from person to person ናትካ ወይ ካብ ምጡን ሚዛን ዝበሃል ካብ ሰብ ናብ ሰብ ይፈላለዩ ናትካ ሚዛን ወይ ምጡን ሚዛን ናይ ነፍሲ ወከፍና ብኸመይ ክንረኽቦ ንኽእል እዚ ናይ ናሽናል ሄርት ላንግስ ኤንድ ብላድ ኢንስቲትዩት ዝተባህለ እንታይ ቀሪብልና ኣሎ ቦዲ ኢንዴክስ ቦዲ ማስ ኢንዴክስ ዝበሃል BMI ይብልዎ BMI ማለት ናትና ቁመት ከምኡ ድማ ናትና ሚዛን ብሓደ ፀሚቑ ውፅኢት የምፃልና እቲ ዝመፀና መልሲ ነዚ BMI ናትና ኳልኩሌት ንምግባር ኣብ ታሕቲ ሊንክ ክገድፈልኩም እየ ኣብታ ዌይት ሌንግስ ናትካ ቁመት ትብል ዘላ ብሜትሪክ ወይ ካብ ብኢንች ብናይ ኣሜሪካ ወይ በትሜትሪክ ቁመት ከንኣብነት ሜትሮን 73 ወይ ሜትሮን 68 ኢልካ ትቦ ኣብ ታሕተዋይ ድማ ሚዛንካ ብኪሎግራም 68 ዲ 60 ዲ 50 ምሳብካዮ ቦዲ ማስ ኢንዴክስ ናትካ ክበካዩ እቲ ዝመፅእ ውፅኢት ኣብ መንጎ 18.5 ክሳብ 24.9 እንተኮይኑ ጥዕና ኣለካ ማለት እዩ ቁመትካን ክብደትካን ኣብቲ ምጡን ቦታ ኮይኑ ኣሎ ማለት እዩ ኣነ ሕጂ ናተይ ገይረዮ ኣብቲ ጥዑይ ክፋል ከም ዘለኹ ድማ ፈሊጠ ማለት እዩ ንስኻትኩም እውን ከምኡ ጌርኩም ቸክ ክገብርዎ ትኽእሉ ኣብ ታሕቲ ክገድፈልኩም እቲ ሊንክ እቲ ሶፍትዌር ከፊትኩም ኣብኡ ቁመትኩምን ሚዛንኩምን ሂብኩም ቦዲ ማስ ኢንዴክስ ናይ ነፍሲ ወከፍና ክንፈልጥ ከም ዘለና የተሓሳስብ እታ ተወሳኺት ነጥቢ ኣብዚ ሂቦማ ዘለዉ ሞኒተር ዮር ዌይት ሬጉላርሊ ሚዛንካ ቀፃሊ ምክትታል የድልዮ እቶም ሰባት ቀፃሊ መዓልታዊ ንብል ኢና ግን ኣብ ሶምን ሓደ ግዜ ድዩ ኣብ ክልተ ግዜ ድዩ ሰለስተ ግዜ ሚዛኖም ዝቋፃፀሩ ሰባት ኩሉ ግዜ ሚዛኖም ኣብቲ ዝደልይዎ ቦታ ከም ዝህሉ ይገብሮም በንፃሩ ሚዛኖም ተመዚኖም ዘይፈልጡ ዘይከታተሉ ሰባት ይልና ትመጽናዕቲ ሚዛኖም ወሲኹ ካብ ቁፅፅር ወፃኢ ክኸይድ ይረአ ኢልና ስለዚ ሚዛንና ኩሉ ግዜ ቸክ ክንገብሮ ከም ዘለና የተሓሳስበና እዚ መጽናዕቲ ማለት እዩ ሚዛንና ድማ ኣገዳሲ ባእታ ይፃወት ኣብ ክንደይ ዓመት ክንነብር ኢና እንታይ ዓይነት ህይወት ድማ ክንነብር ኢና ማለት እዩ እታ ሳልሰይቲ ነጥቢ ዝረኽብዋ ኣገራሚት ኣይኮነትን እዚኣ እውን ኤክሰርሳይዝ ዴይሊ መዓልታዊ ኣካላዊ ምንቅስቃስ ምግባር እዚ ሕጂ ብፍላይ ንመን እዩ ኣተኪሩ እዚ መጽናዕቲ ዝዛረብ ዘሎ ንኦፊስ ዝሰርሕ ሰብ ማለት እዩ ስራሕኩም ምንቅስቃስ ዘለዎ ምኻድ ምምላስን ዘለዎ እንተኮይኑ ኢትስ ኦኬ ስቲል ስፖርት ተዘውትሩ ለኩም ግን ከምዚ ናይ ባህልናተይ ኮፍ ዝመልኦ ስራሕ እንተር ኮይኑ ወይ ስራሕ ዘይብል ካብ ገዛ ኮፍ ትብል ተለኻ ምንቅስቃስ ካብ መጠን ንላዕሊ ከድልዩ መዓልታዊ ድማ ማለት እዩ It's absolutely essential to set time for exercises. Even the world's most successful business leaders like Oprah, Sheryl Sandberg, or Bill Gates make exercise a priority in their life. ኣብ ሂወትና መዓልታዊ ግዜ ንስፖርትን ንምንቅስቃስን ምሃብ ኣገዳሲ እዩ እቶም ኣብ ዓለም ኣዝዮም ፀለውቲ ከምኡ ድማ ቢዚ ዝኾኑ ሰባት ከም በዓል ኦፕራ ዊንፍሬይ ቢል ጌትስ ወይ ከዓ ሸሪል ሳንድበርግ ዝበሃሉ ዓበይቲ ቢዝነስ ሊደርስ መራሕቲ ናይ ዓለምና ንሳቶም እውን እንተኾነ ካብቲ ቢዚ ስኬጁል ናቶም ንስፖርት መዓልታዊ ንምንቅስቃስ እኹል ግዜ ይህቡ እዮም ስለዚ ሶም ዝብል እንተኮይኖም ንስኻ ወይ ንስኺ እውን ብርግፅ ኣነ እውን ግዜ ክህብ ከም ዘለኒ ኢንፋክት ቅድሚ እዚኣ ቪድዮ ምግባረይ ስፖርት ገይረ ያነ ሕጂ ነዛ ቪድዮ ዝገብራ ዘለኹ just small amounts of daily exercise can extend the life expectancy by as much as 4.5 years ስፖርት ጥራይ ባዕሉ መዓልታዊ ወይ ቀፃሊ ምንቅስቃስ ናይ ኣካላት ምዝውታር ጥራይ ንበይኑ ይብለና ንኽነብረሉ ንኽእል ላይፍ ኤክስፔክተንሲ ደረጃ ዕድሜና ማለት እዩ ብ4.5 ዓመት የዛይዶ ይብለና ኣሎ ስፖርት ንበይኑ ጥራይ ምስ ኣመጋግባን ምስቶም ካልኦት ነጥብታት ምስ ሓወስካ ድማ ልዕሊ 10 ዓመት እውን እንተኾነ ኣብ ሂወትካ ነቲ ደረጃ ዕድሜኻ ኤክስተንድ ክገብሮ ይኽእል ብኸመይ ረኺቦሞ ሓደ ስፖርት ዘይገብርን ነዚኦም 5 ዝዘውትር ሰብን ዘየዘውትር ሰባትን ምስ ረኣይዎም እዚኦም ነዚ ዘዘውትሩ ሰባት
ዝለዓለ ናይ ዝነውሕ ዕድመ ፅቡቅ ሂወት ናይ ምንባር ተኽእሎ ሪኦምሎም ስለዚ ንብዙሓት ዝጠቐመ ሪሰርች ውፅኢት ናይ መፅናዕቲ ስለ ዝኾነ ንዓኻን ንዓይን እውን ክጠቕመና ይኽእል እዩ እንታይ ይብለና ኣሎ it helps to keep a healthy weight bones and muscles and joints እቲ ስፖርት ንገብሮ ድማ ስኢልካ ኣብ ቅርፅኻ ወይ ኣብ ገለ ጥራይ ዘተኮረ ዘይኮነሲ ንምርኣይ ጥራይ ዘይኮነስ ኣብ ኩሉ ኣብ ሚዛንካ ኣብ ኣዕፅምትኻ ኣብ ጭዋዳታትካ ኣብቶም ጆይንትስ ናትና እዚኦም መገጣጠሞ ንብሎም ዲና ኩሉ ኣካላትካ ዘሳትፍ ስፖርት ክኸውን ኣለዎ እዚ ጉያ ክኸውን ይኽእል ምንቅስቃስ ኣብ ዩቲዩብ ፅቡቅ ዝኾነ መምርሕታት ኣሎ ካብኡ ተመርኪስካ ናትካ ትዊክ እናገበርካ ክትቅፅል ይከኣል እዩ ታራባይቲ ነጥቢ ዝበልዋ ሊሚት ኣልኮል ኢንቴክ ኣብ ዕድሜና ሓደ ወሳኒ ተራ ዝፃወት ክንምንታይ ኣልኮል ንወስድ ወይ ከዓ ኣልኮል ብኸመይ ንጥቀመሉ እዩ so it's hard to escape the sight of alcohol it always shows up in happy moments okay መስተ ሓደ ኣዝዩ ፀላዊ ነገር ወይ ከዓ ጥንቃቐ ዘድልዮ እዩ ምክንያቱ ኣብ ኩሉ ናይ ሓጎስ ኣብ መርዓ ድዩ ኣብ ጥምቀት ኣብ ኩሉ ሕጉስ ዝበሃል ናይ ሓጎስ ቦታሲ ኣልኮል ኣሎ ብፍላይ ባህልና እንተሪናዮ መርዓቲ ኮይኑ መዓት ኣልኮል ገለ እንተኮይኑ ኩሉ እቲ ናይ ሓጎስ ኦኬሽን ወይ ከዓ ነገርሲ ኣልኮል ኣለዎ ስለዚ ኣልኮል ሓደገኛ እዩ ሕጂ ክንርኢና ክሳብ ክንደይ ኣልኮል ኣብ ጥዕናኻ ፅልዋ ከም ዘለዎ ምናልባት ክንምንታይ ኣልኮል ኢኻ ክትጥቀም ዘለካ ናይ ግድን ክትጥቀም ተለካ ድማ so ገለ ካብቲ ኣልኮል ከስዕቦም ዝኽእል ፀገማት ይብለና ኣሎ ጠንቂ ናይ ብዙሕ ዓይነት ካንሰራት ክኸውን ይኽእል ከምኡውን ብዙሕ ዓይነት ሕማማት ኣብ ምስዓብ ተኽእሎ ከም ዘለዎ ይሕብረና ስለዚ እቲ ዝበለፀ እቶም ዝነውሕ ዕድመ ዝነብሩ ኣልኮል ዘይሰትዩ ዝነበሩ ዝኾነ ዓይነት ኣልኮል ቶባ ዝብሉ ዝነበሩ ገለ ካብኦም ህያው ኤግዛምፕል ወረን ባፈት ኣብ 85 ቀሪቡ ዘሎ ዕድሚኡ ክሳብ ሕጂ ናይ ዓብ ካምፓኒ ሲኢኦ ኮይኑ ዘገልግል ዘሎ ማለት እዩ እዚ ሰብ እዚ ፍፁም ኣልኮል ኣይሰትን ነይሩ ነዊሕ ዓመታት ከምኡውን ብዙሓት ኣለዉ ነዊሕ ዕድመ ዝነበሩ ንሳቶም ዝብልዎ ካብ ኣልኮል ክንቅጠብ ከም ዘለና ይነግሩና እዚ ድማ ብዙሕ ኤቪደንስ ዘለዎ እዩ መፅናዕቲ ሓደ ናይ ኣሜሪካ ዳይተሪ ጋይድላይንስ ዝተባሃለ ወይ ከዓ ኣልኮልሲ ናይ ምጡን ኣልኮል ዝበሃል ክንደይና ምጡን ኣልኮል ምናልባት ክንጥቀም ንኽእል ተለና ክንደይ ይብሉና ኣለው ንጓል ኣንስተይቲ ሓንቲ ድሪንክ ሓንቲ መስተ ወይ ሓንቲ ጥርሙዝ ዲገለመለ ሚዛና ብሚዛን 14 ግራም ማለት እዩ ሓንቲ ድሪንክ 14 ግራም ዝምዘን ማለት እዩ ስለዚ one drink per day ንመዓልቲ ሓንቲ ምናልባት ሓንቲ ቢራ ንጓል ንወዲ እንተኮይኑኻ ክልተ ጥራዩ እቲ እንታይ ይብልዎ ኣለዉ ሞደሬት ድሪንኪንግ ዝበሃል ቁሩብ ትለይ ሃሳይ ዘይኮነ ማለት እዩ ተኾነ ኩሉ ምውጋድ እዩ ተተረፈ ግን ካብ ክልተ ንወዲ ካብ ሓንቲ ድማ ንጓል ንላዕሊ ምጥቃም ኣብ ሂወትካ ርኡይ ኣሉታዊ ፅልዋ ከም ዘለዎ የተሓሳስብ ዝበለፀ ድማ ምውጋዱ ይብሉና ናይ መወዳእታ ድማ avoid of course smoking ሽጋራ ሺሻ ኩሉ ዓይነት ናይ ምትካኽ እዚ ድማ ምውጋዱ ኣብቶም ነዊሕ of course ሽጋራ ብዙሕ ወይ ካልእ ወልፍታት ናይ ሽጋራን ከምኡ ናይ ምስኡ ሺሻ ድዩ ናይ ካልእ ሓሺሽ ልምዲ ዘለዎ ነዊሕ ዕድመ ክነብር ከም ዘይክእል ብኩሉ ሰሚዕና ዘለና ኢና ምክንያቱ ሽጋራ ብዙሕ ዓይነት ናይ ጥዕና ፀገማት ከም ዘስዕብ ብተደጋጋሚ ዝረአ ዘሎ እዩ ኣብዚ ሕማም ናይ ኮሮና ቫይረስ እውን ብተደጋጋሚ ዝሕበር ዘሎ እዩ ኣብቲ ናትካ ሰናብኡካ ዓብ ፅልዋ ዓብይ ሓደገኛ ፅልዋ ከም ዘለዎ መስተ ኣብ ሊቨር ወይ ከዓ እንታይ ነቕኒ ሊቨርሲ ክሊድያ ሊቨር ፀላም ከብዲ መስተ ዝያዳ ንፀላም ከብዲ ዝሃሲ ሽጋራ ድማ ነቲ ሰናብኡ እዩ ዝሃሲ ስለዚ ሽጋራ እውን ኣዝዩ ሓደገኛ እዩ that doesn't mean it will be easy to kick the bad habit but your body will thank you in the long run yes ሽጋራ ይኹን ኣልኮል ወልፍ እንተለና ቀለልቲ ይኮኑን ከነወግዶም ቀሊል ይብል የለኹን እንተወጊድናዮም ግን ኣካላትና ካብ ብጣዕሚ ፅቡቅ ገይሩ ከመስግነና ኣብ ነዊሕ ምክንያቱ ኣብ ዕድሜና ኣብ ሂወትና ኣብ ኩሉ ክረአይ ትውፅኢት ስለዚ እቶም ኣብ ሽጋራን ኣብ መስተን ወልፊ ዘለና highly recommended ዝመፅናዕቲ እውን ደጊሙ ዘጉልሖ ነገር እንተሎ ንዑ ከናልዮ የተሓሳስበና ሓደ ዓብ ኣብነት ይቦምና ኣለው former president Barack Obama was successful leader who quit smoking through nicotine gum he gave up the habit while still in office and claimed it to be tobacco free in 2017
ሓደ ካብቲ ውሩይ ፕሬዚደንት ናይ ኣሜሪካ ዝነበረ ባራክ ኦባማ ናይ ሽጋራ ወልፊ ከም ዝነበሮ ነዊሕ ዓመታት ይዝከር በዚ ኒክሮቴ ጋም ዝተባሃለ ማስቲካ ማለት እዩ ተደጊፉ ናይ ሽጋራ ወልፊ ከወግድ ከም ዝኽኣለ ይሕበር ክሳብ 2017 ሽጋራ ይስሕብ ነይሩ ኣብቲ ዝለዓለ ጥርዚ ናይ ስራሕ ከሎ ፕሬዚደንት ናይ ኣሜሪካ ከሎ ድማ ካብ ሽጋራ ቶባኮ ፍሪ ወይ ስሞኪንግ ፍሪ ወይ ናፅነቱ ካብ ወልፊ ሓርነት ከም ዝኣወጀ ይንገር ስለዚ ንብዙሓት እውን ተሸግር ግን ብዙሓት ከማና እውን ዝተዓወትሉ ስለ ዝኾኑ ንሕና እውን ነዚ ሽጋራ ወይ ነዚ ወልፍታት ዘለና መስተ ይኹን ሽጋራ ከነወግዶ እሞ ኣብ ሂወትና መዓልቲ ናይ ኣምላኽ እንድያ ገለ ክብል ንኽእል ኢና መዓልትና ግን በዓልና ከነሕፅራ ከም ንኽእል ክንፈልጥ ኣለና መዓስ ንመወት መዓስ ኣይንመወትን እዚ ካልኣርስ እንድዩ ነቲ መዓልትና ግን በዓልና ከነሕፅሮ ንኽእል ኢና ምክንያቱ ኩሉ እዚ ንብሎ ዘለና ሕማቑ ኣመጋግባና ክፉእ ስፖርት ዝበሃል ዘይነዘውትር ሚዛንና ካብ ቀጠን ንላዕሊ ዝወፀ ኣልኮል ብብዝሒ ንሰቲ ሽጋራን ሽሻን ከምኡትን ካልእ ነዘውትር ተኮይንና ዕድሜና በዓልና ንሕፅሮ ኣለና ነዚአን ብንፃሩ ተጌርናየን ድማ ዕድሜና ነንውሖ ከም ዘለና ክንፈልጥ ንኽእል ይብለኩም ስለዚ እዛ ቪድዮ እዚኣ ካብ ኩሉ ንኩልና ክትጠቕመና ትኽእል እያ ዘይምፍላጥ ሓሳይ ስለ ዝኾነ ንዓኹም ፈሊጥኩም ንኣሕዋትኩምን ንመሓዙትኩምን ከተፍልጡ ሸር ክትገብርዋ ትኽእሉ ከም ወትሩ እዚ ቪድዮ እዚ ኣብዚ ጂድራር ንኽንምሃር ንኽንዓቢ ጥራይ ዘይኮነስ ተግባራዊ ስጉምቲ ብምውሳድ ሂወትና ክንልውጥ ጥዕናና ከነዕሪ ፅቡቅ ሂወት ክህልወና ብቁጠባና ድማ ናብ ዝለዓለ ደረጃ ክንበፅሕ ፕራይቬት ክላስስ እውን ኣለኒ ስለዚ ኣብዛ ቪድዮ ናትኩም ሪኣክሽን ወይ ናትኩም ግብረ መልሲ እውን ኣብ ኮሜንት ክፅበየኩም እየ እናበልኩ ናይ ሎሚ ቪድዮ ኣብ ዝወድየ ኣለኹ ኣብ ካልእ ስራሕ ክሳብ ንራኸብ ድሓን ቀኒ ይብለኩም ቻው